እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና ነሆ። ኤርትራዊ ስነ-ጥበባዊ ናሆም አብርሃም ሆም ዝተሰሜት ፊልሙ ተዓዋቲ ሽልማት በርኒናለ ናፍቲ 2023 ኮይኑ ስነ-ጥበባዊ ናሆም ኣብታ ባዕሉ ከም ደራሲ ኣላይን ኣፍራይን ብምዃን ዝተሳተፈላ ፊልም ዝበለጸት ሓጻር ፊልም ብምዃን ናይ $5,000 ሽልማት ይረኺቡ። እዛ ፊልም ኣብ ዙርያ ፍቕርን ናፍቖትን ዘተኮረት ኮይና ስነ-ጥበባውያን ልዋም ቴድሮስን ተመስገን ግደን ልዑል ናይ ምውሳዕ ብቕዓት ዘረኣይሉ ናይ 4 ደቂቕን 20 ካልኢትን ነውሓት ዘለዋ ስነ-ጥበባዊት ስራሓት እያ። ብነፍቲ ዝተባሃለ ኣውስትራልያዊ ኣፍራይ ቮድካ ትካል ተመዊሉ ምስ በርኒላለ ዩሮፒያን ፊልም ማርኬት ብምትሕባር ዝካየድ ዝውድድር ኣብ ምዕባል ናይ ዝርከባ ሃገራት ስነ-ጥበባውያን ተህብኦምን ዕዳግኦምን ንምስፍሑ ተባሂሉ ዝውደብ ውድድር እዩ። ብኤርትራውያን ዝፈርዩ ስነ-ጥበባዊ ስራሓት ኣብ ዝተፈላለየ ዓለም ለኻዊ መድረኻት ክዕወቱ ምጽንሖም ዝፍለጥ ኮይኑ ቅድሚ ሕጂ ብመብራህቱ ግርማይ፣ ኤፍሬም ካሕሳይን ካልኦት ዝፈርያ ፊልምታት ኣብ ዓለም ለኻዊ መድረኻት ምዕዋተን ይፍለጥ። ከቢድ መንግስታዊ ጽጽያ ቁጠባዊ ማሕለኻታትን ካልእ ብደወታትን ኣብ ዝገጥሞ መፍረ ፊልም ኤርትራ ስነ-ጥበበኛታት ንብዙሕ መሰናኽላት ሰጊሮም ኣብ ኣህጉራዊ መድረኽ ክዕወቱ ምኽኣሎም ንብሉጽነቶምን ማህዝነቶምን ዘጉልሕ ምቹእ ዕድል ምዝረኽቡ ብሉጽን ተወዳዳርን ፍርያት ክዓሙ ከም ዝኽእሉ ዘርእን ምዃኑ ኣፍቀርቲ ፊልም ይገልጹ። ኤርትራ ብትርከበን ሃገራት ቀርኒ ኣፍሪቃ ንመበል ሻድሻይ ተኸታታሊ ወቕቲ ሕፅረት ዝናብ ክኽሰት ከም ዝኽእል ተኣሚቱ። ክፍሊ ቁጠባዊ ትንበያን ትግባርን ኢጋድ ብረቡዕ 22 ለካቲት ኣብ ዝዘርግሖ ሓበሬታ ዝበዝሓ ሃገራት ኣፍሪቃ ኣብ ዝቕጽል 3 ዋርሕ ትሑት መጠን ዝናብ ከም ዝረኽባ ኣሚቱ። ኢትዮጵያ፣ ሶማል፣ ኬንያን ዩጋንዳን ብደርቂ ክጥቅዓ ከም ዝኽእላ ዝጠቐሰ እቲ መግለጺ ኣብ ኤርትራ፣ ጅቡትን ምዕራብ ኬንያን ካብ ንቡር ንላዕሊ ዋዒ ክፍጠር ከም ዝኽእል ገሊጹ። ኣብ ወንበር ኢጋድ ዶክተር ወርቅነህ ገበዮ ኣብ ምብራቕ ኣፍሪቃ ሓደጋ ደርቅን ጽላልዩ ምህላው ብምጥቃስ መንግስታት፣ ውድባትን ማሕበራትን ነቲ ክመጽእ ዝኽእል ሓደጋ ንምብዳህ ክዳለውን ሰብኣዊ ቅልውላው ከየጋጥም ምትሕጋዞም ክሕይሉን ጸዊዑ። ቀርኒ ኣፍሪቃ ብተደጋጋሚ ግዜ ብሕፅረት ዝናብን ደርቅን ክጥቃዕ ዝጸንሐ ከባቢ ኮይኑ ብሰንኪ ባህርያዊ ምልውዋጥ ኣየር ከበድቲ ሰብኣዊ ቅልውላዋት ክፍጠሩ ከም ዝጸንሑ ይግለጽ። ኤርትራዊ ተቐዳዳማይ ሄኖክ ሙሉ ብርሃን ብረቡዕ 22 ለካቲት ኣብ ዝተኻየደ 4ይ መድረኽ ዙር ሩዋንዳ መበል 5ይ ደረጃ ብምሓዝ ውድድሩ ዛዚሙ። ኣብ ሳልሳይ መድረኽ ቀዳማይ ብምውጻእ ዝዓወተ ሄኖክ ሙሉ ብርሃን ናይ ግዜ ውድድር ብምምራሕ ብሰሉስ ዝተረከባ ብጫ ማልያ ኣብዚ ናይ ረቡዕ ውድድር ብ11 ካልኢታት ንዝበለጾ ፈረንሳዊ ቢነት ቶማስ ረኪቡ። 8 መድረኻት ዘጠቓለለ ናይ ሎሚ ዓመት ዙር ሩዋንዳ ሐሙስ 23 ለካቲት እውን ካብ ሱሪዚ ተበጊሱ ኣብ ሩባvu ብዝፍጸም 5ይ መድረኽ ክቕጽል እዩ። ክቡራት ሰማዕትና ዜና ብዝተፈጺሙ ኣሎ። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።